መበል 19 ዙር ላንካዊ ትማሊ ሓሙስ 27 ለካቲት ቀዳማይ መድረኹ ከም ዘካየደ ዝዝከር እዩ። ሎሚ ዓርቢ 28 ለካቲት ድማ ካልኣይ መድረኹ ቀጺሉ ውዒሉ ኣሎ። ሙሉእ ትሕዝትኡ ተስፋልደት መብራህቱ ብመልክዕ ጸብጻብ ኣዳልይዎ ኣሎ። መበል 19 ዙር ላንካዊ ሎሚ ዓርቢ 28 ለካቲት ካልኣይ መድረኹ ኣካይዱ። ኣብዚ ካብ ከተማ ፔታኒ ተበጊሱ ኣብ ከተማ ቲፔን ዝዛዘመን 132.5 ኪሎ ሜትር ርሕቀት ዝሸፈነን ውድድር ሆላንዳዊ ተቐዳዳማይ ክለብ በለኪን ቲዮ ቦስ ቀዳማይ ኮይኑ ክዕወት ከሎ፣ ወዲ ጋንቱ ኣውስትራልያዊ ግሬም ብራውን ካልኣይ፣ ማርኮ ሄለር ናይ ካቱሻ ድማ ሳልሳይ ደረጃ ሒዞም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ናትናኤል ብርሃነ መበል 35 ተርታ ክሕዝ ከሎ፣ መርሃዊ ቅዱስ ድማ መበል 58 ደረጃ ሒዙ ውድድሩ ዛዚሙ ኣሎ። እዚ ናይ ሎሚ መድረኽ ኣዝዩ ፈኲስን ሰጣሕ ዝበለ ጎልጎልን ብምንባሩ፣ ዝኾነ ዝተገለፈ ተቐዳዳማይ ኣይነበሮን። በዚ ድማ ነዚ ውድድር ንምፍጻም ዝተበገሱ 123 ተቐዳደምቲ ብምሉኦም እዮም ብዘይ ዝኾነ ጸገም ወዲኦሞ። ነዚ ናይ ሎሚ ውድድር ብምሉኦም ተቐዳደምቲ ኣብ ሰዓት 41 ኪሎ ሜትር እናተጓዕዙ ብ3 ሰዓት 11 ደቂቕን 11 ካልኢትን እዮም ወዲኦሞ። ይኹን እምበር ኣብ መንጎ ጸወታ ናይ ግዜ መቑሸሽ ብምንባሩ ትማሊ ኣብ ቀዳማይ መድረኽ ዝተዓወተ ኮሎምቢያዊ ዱበር ኩንቴሮ ምስ ዓበይቲ ተቐዳደምቲ ዘለዎ ጋግ ናብ 1 ደቂቕን 37 ካልኢትን ኣደይብዎ ኣሎ። ብጋንታ ድማ ቲም ኮሎምቢያ መሪሕነት ክትሕዝ ከላ፣ MTN ብ1 ደቂቕን 18 ካልኢትን ደንጉያ ሻድሻይ፣ ዩሮፕ ካር ድማ ብተመሳሳሊ ሰዓት መበል 15 ደረጃ ተሰሪዓ ኣላ። መብዝሕትኦም ነዚ ውድድር ክዕወትሉ ልዑል ግምት ተዋሂብዎም ዘሎ ናትናኤልን መርሃውን ዝርከብዎም ዓበይቲ ተቐዳደምቲ ንራብዐይቲ መድረኽ እዮም ዝጽበዩ ዘለዉ። ኣብዛ መድረኽ ብጫ ማልያ ዝሕዛ ተቐዳዳማይ ድማ እቲ ውድድር ገና ሽዱሽተ መድረኻት ተሪፍዎ ከሎ ዓወቱ ከረጋግጽ ከም ዘይእግሞ ብዙሓት ተንተንቲ ናይዚ ውድድር ይሰማምዑ። መበል 19 ዙር ላንካዊ ጽባሕ ካብ ከተማ ካምፓር ተበጊሱ ኣብ ኳላላምፑር ዝዛዝምን 166.5 ኪሎ ሜትር ርሕቀት ዝሽፍንን ሳልሳይ መድረኹ ከሰላስል እዩ። ካብ ህጻንነቶም ኣብ ክለብ ኣስፔኮ ዝዓበዩ ኤርትራውያን ተቐዳደምቲ ናትናኤል ብርሃነን መርሃዊ ቅዱስን ኣብ ማሌዥያ ኣብ ሓደ ሆቴል ይሓድሩ ብምህላዎም ኣብዚ ውድድር ሽሞምን ሽም ሃገሮምን ከጸውዑ ወትሩ ይዛተዩ ከም ዘለዉ ብመንገዲ ፌስቡክ ኣብ ዝገበርናዮ ሓጺር ዕላል ገሊጾም። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ክለብ ኤሪቴል ሜሮን ኣማኑኤል ምስ ጀርመናዊት ክለብ ቲም ባይክ ኤይድ ክጽንበር ከም ዝተሰማምዐ ወግዓዊ መርበብ ሓበሬታ ናይታ ጋንታ ኣብ ዘውጽኦ መግለጺ ኣፍሊጡ። ጀርመናዊት ክለብ ቲም ባይክ ኤይድ ንኤርትራዊ ተቐዳዳማይ ሜሮን ኣማኑኤል ኣብ ውድድራት ሬስ ላይን ባይ ላይት ንዓበይቲ ተቐዳደምቲ ቫን ራዘንበርግ ናይ ካቱሻን ኣብ ቻምፒዮን ቅድድም ብሽክለታ ዓለም ተሸላሚ ብሩር መዳልያ ዝኾነ ኖላን ሆፍማንን በሊጹ ድሕሪ ምዕዋቱ እያ ዓይና ከተውድቐሉ ጀሚራ። ብዘይካዚ እታ ጋንታ ኣብ ከም በዓል ኣማቹባ ክላሲክ ሬስ፣ ኢንጂን ሬስ ኬፕ ታውንን ኢንጂን ሬስ ፕሪቶርያን ብጥንቃቐ ከም ዝተኸታተለቶን በቲ ዘመዝገቦ ውጽኢት ከም ዝዓገበትን ኣብቲ መርበብ ሓበሬታ ገሊጻቶ ኣላ። ኤርትራዊ ተቐዳዳማይ ሜሮን ኣማኑኤል ዝሓለፈ ወርሒ ታሕሳስ እዩ ኣብ ደቡብ ኣፍሪቃ ማልያ እዛ ጋንታ ወድዩ ክወዳደር ፌርምኡ ኣንቢሩ። ብመሰረት እታ ጋንታ ኣውጺኣትሉ ዘላ መደብ ድማ ካብ ወርሒ 3 ጀሚሩ ኣብ ዙራት ካሜሮን፣ ሞሮኮ፣ ሉክሰምበርግ፣ ቤልጁም፣ ካናዳ፣ ኮሎምቢያን ጀርመንን ክወዳደር እዩ። ኤርትራዊ ተቐዳዳማይ ሜሮን ኣማኑኤል ኣብ ናይ ሎሚ ዓመት ዙር ኣሚሳባንጎ ንናትናኤል ብርሃነ ሓገዝ ካብ ዘበርከትሉ ተቐዳደምቲ ሓደ እዩ። ሜሮን ኣብዚ ውድድር ኣብ ናይ ነጥቢ ምስ ቀዳሞት 10 ኮይኑ ጸወትኡ ዛዚሙ ነይሩ። ብዘይካዚ ካልኣይ ዕዉት ቻምፒዮን ኤርትራ ክኸውን ከሎ ኣብ ዙር ሩዋንዳ ድማ ክልተ ግዜ ናይ መድረኽ ዓወታት ኣመዝጊቡ ምንባሩ ይፍለጥ።